ሕጂ የለን ብህይወት ግን። ነቶም ዝረሳዕኩምኒ ክትዝክሩኒ። ኣሎ ዶ ጌና መኺናየ? ደፋር ትዕቢተኛ ንሰማይ ዝኹሕኩሕ። እንታይ ፍልልይ ኣለዎ ዳሞ? ሰላም፣ ከመይ ቀኒኹም ጋይስ? ካፊ ሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ብዛዕባ ስነ ጥበበኛታት ናይ ኤርትራ ወይ ከዓ ድምፃውያን ስነ ጥበበኛታት ናይ ኤርትራ ኣብ ሪል ላይፍ ክደርፉ ከለውን ወይ ኣብ ላይፍ ክደርፉ ከለውን ኣብ ስቱዲዮ ክደርፉ ከለውን ቶታል ከም ዝቕየር ትፈልጡ ዲኹም? ስለዚ ናይ ሎማዓንቲ ርእስና ስነ ጥበበኛታት ወይ ከዓ ድምፃውያን ስነ ጥበበኛታት ናይ ኤርትራ ላይፍ ዝደረፍዎ ደርፊ ምስ ኣብ ስቱዲዮ ዘእተውዎ ደርፊ ኣወዳዲርና ክንርኢ ኢና ማለት እዩ። ስለዚ ሳብ ፋይናል መደብ ምሳይ ጽንሑ። ቅድሚኡ ላይክ ኤንድ ሳብስክራይብ። ሌትስ ጎ። ቺፖ ካፊሪ። ተጋይሸ ጽላሲነ፣ ተጋይሸ ጽላሲነ። ቀዳመይቲ ተጋይሸ እያ ዘላ። መጀመርያ እቲ ኦሪጂናል ድምፁ ንስማዓዮ። ኣብ ካልኣይቲ ከዓ ኣብ ስቱዲዮ ኣትያ ዝተመልአት ደርፉ ከዓ ክንሰማዓ ኢና ማለት እዩ። ዛኪ ዘይመስል መሲለ ተፈልየኪ ንኽቆሪረ ጌና ኣለኹ ጌና ፓፓ ቲቲብ ቲቲው ኣይመነኹን ጌና ይጽበ ዘለኹ ሓቂፈ ዕምበባ ደብዳበ ኸስ በጺሑኒ ስዩ ተዘንብዓኒ ኣብድኒ ክሰብ። ተጋይሸ ጽላሲነ፣ ተጋይሸ ጽላሲነ፣ ናፍቐኪ ዘይመስል መሲለ፣ ተፈልየኪ እናኽቆሪረ። ከመይ ረኺብኩሞ? ናፍቐኪ ዘይመስል መሲለ፣ ተፈልየኪ እናኽቆሪረ። ደሓን እዩ፣ ፍልልይ የብሉን። ሰሚዐ ብወረ። ዳዊት ሽላን። ተዓጠርየርኪ ሰሚዐ ብወረ፣ ብግብርኺ ብዙሕ ኣንጸርጺረ፣ ይነብር ኣለኹ መባተይ ቋጺረ። ካብ ሰበ ሰሚዐዮ ናይ ዕጸኺ ወረ፣ ሰንቢደ ወደኩ። ኣክቹዋሊ ዳዊት ሽላን ናይ ስቴጅ ደራፋይ ካብቲ ኣብ ስቱዲዮ ዝኣቱስ ብላይፍ ከማን ጥዕመኾ። ነብሰይ ተኾምተረ ብጉዱር ናፍቖት ሓሳበይ ተቐየረ። ሰሚዐ ብወረ፣ ኣታ ሓደ ነገርኪ ሰሚዐ ብወረ፣ ብግብርኺ ብዙሕ ኣንጸርጺረ፣ ነብር ኣለኹ ንብዓተይ ቋጺረ። ብግብርኺ ብዙሕ ኣንጸርጺረ፣ ነብር ኣለኹ ንብዓተይ ቋጺረ። ንዓይ ናይ ዳዊት ሽላን እቲ ብላይቭ ዝደርፎ እየ ዝመርጽ። ብግብርኺ ብዙሕ ኣንጸርጺረ፣ ነብር ኣለኹ ንብዓተይ ቋጺረ። ሓደ ነገርኪ ሰሚዐ ብወረ፣ ብግብርኺ ብዙሕ ኣንጸርጺረ፣ ነብር ኣለኹ ንብዓተይ ቋጺረ። ጎ። ኣክቹዋሊ እዚ ካብቲ ካሜራማን ክኾን ይኽእል ወይ ካብ ካልእ እቲ ድምፂ ፅቡቅ ገይሩ ኣይተመልአን ዘሎ ወይ ከዓ ይስማዕን ዘሎ። ምክንያቱ ናይቶም ሙዚቀኛ ተሰሚዕኩሞ ብዙሕ ንፁር የለን፣ ዋላ ናታ እንድሕር ኮይኑ ብዙሕ ንፅር የለን። ናይ ሪኡለይ ኣይኮነልካን። ልብኻ ድነ ምስ ነበቦ፣ በሊት ብርሃን ዝርከቦ፣ ውዲትካ ከም ማይ እናዘረበ፣ ተሰኒፈ መዓስ ይደይበ፣ በሪኡለይ ካብ ሰላም ወፂ፣ ረቢሐ እምበር መዓስ ተወፂ፣ ብጥልመትካ ከሲበ የምህሩ፣ ወይኮንካን ከማኻ ሰብ ኣሎ። ከመይ ረኺብኩሞ ናይ ነህምያ ላይቭ ደርፋ? ንውድቀተይ ዝኣለምካዮ ብፈጣሪ ወፂኤዮ ብዘይ ንሕስያ በዲልካኒ። ዳም። ኾይ ኮይነ ሎሚ ነብሰይ ክፍትሽ ሓጊዝካኒ ጥፍኣተይ ምሂዝካ ፈጢርካኒ ዝግነካ እምበር ኣይከሰካን ግርህናይ ሪኡለይ ኣይኮነልካን። ዝበዝሐ ፐርሰንት ንስቱዲዮ ሂብና ኣለና። ቅዱስ ደናጉኣ እዱብ ዘረብኣ ከዋኽብቲ ዕንታ ሰገና ጻብዕታ። ናፊቐ ክስዕም ኣራንሺ ምዕጉርታ፣ ናፊቐ ክስዕም ኣራንሺ ምዕጉርታ፣ እዛ ፍቕረ ዝተናጉኣ እዱብ ዘረብኣ ከዋኽብቲ ዒንታ ሰገና ጻብዕታ፣ ናፊቐ ክስዕም ኣራንሺ ምዕጉርታ፣ ናፊቐ ፍልልይ ኣለዎ ዶ? ኣየናይ ዝበዝሐ ፐርሰንት ትቦ? ናፊቐ ክስዕም ኣራንሺ ምዕጉርታ፣ ናፊቐ ክስዕም ኣራንሺ ምዕጉርታ። እዚኣ ዋላ ንስቱድዮ ሂብና ኣለና። እሾኽ ኮይኑ ውሽጥና ዋዮ፣ ሰብ ኮይኑ ኣብ ዓለም ተራኺቡ ክፋረ፣ ንቡር ከም ምዃኑ ትፈልጥ ይፈልጥ የድልየ። ንራኸብ፣ ክንራኸብ፣ ክንራኸብ ኢና፣ ክንራኸብ ወ ቃልኣብ ዋላ ናይ ስቴጅ ደራፋይ። ፍቕሪ ዓሚቑ እምነቱ ዘዕበየ፣ እንታይ ከይስእን ፈጣሪ ዘድሃየ። ሽሕ ግዜ ናፍቖት እሾኽ ኮይኑ ውሽጥና ዋዓዮ፣ ሽሕ ግዜ ናፍቖት ኲናት ልብና የድምዮ። ሰብ ኮይኑ ኣብ ዓለም ተራኺቡ ክፈላለ ንቡር ከም ምዃኑ ትፈልጥ ይፈልጥ የድለ። ክንራኸብ፣ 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 ክንራኸብ ኢና። ተመነዮ ዘገምታ ጉዕዞኺ። ብደም ፈሪመ ክነብር ምሳኺ። ሃንደበት ቆላሕታ ናባኺ ገይራ ዓቕለይ ወዲኤ ንሞት እንታሞ። ናይ ናይጀርያ ደርፊ መጀመርታ ክወጽእ ከሎ እቲ ቀደም ትሰምዕዎ ዝነበርኩም፣ ክሳብ እዚ ሕጂ ድሕሪ ክንደይ ዓመታት ከኣ ብላይቭ ዝደርፎ ዘሎ ዳርጋ ተመሳሳሊ እዩ ዘሎ። ምኽንያቱ እዚ ሕጂ ንሰምዖ ዘለና ዋላ ጥዑም እዩ ዘሎ፣ ዋላ ሓደ ፍልልይ የብሉን። ግን ድሕሪ ክንደይ ዓመታት እንድሕር ትደርፍ ሃሊኻ ዝኾነ ይኹን ለውጢ ክህሉ ይኽእል እዩ ኣብ ጎረራኻ ምናልባት። ስለዚ እስኪ ንርኣዮ፣ ምስቲ ፍልልይ ኣለዎ ዶ የብሉን ምስቲ ኦሪጂናል ደርፍታቱ ንርኣዮ። ድርቅንቃ መዕጽምቲ እምኒ ሓመድ ለበስ ነበረ ዝኾነ ደርማስ ሓይሊ ፈረስ። ኧረ መሪር ሰርሳሪ ዓንዴ ልጋስ ባህሪ ናይ በይኒ ዕድል ጸሩ ብሞራል ፈቲነ። ስቲል ድሕሪ ክንደይ ዓመታት ክደርፎ ከሎ ዋላ ገለ ዓይነት እዩ ዘሎ። ጽምዋ ዓለም ንበይነይ ቃዚነ። ተመነዮ ዘገምታ ጉዕዞኺ ብደም ፈሪመ ይነብር ምሳኺ። ሃንደበት ቆላሕታ ናባኺ ገይራ ዓቕለይ ወዲኤ ንሞት ታሞ ክገብራ። ዘገምታ ጉዕዞኺ ብደም ፈሪመ ክነብር ምሳኺ። ፍልልይ ኣለዎ ዶ? ሃንደበት ቆላሕታ ናባኺ ገይራ ዓቕለይ ወዲኤ ንሞት ታሞ ክገብራ። መንደእ ናፍቖት ኮር ልበይ ሰንጢቑ መንፈሰይ ልኢሙ ማህሚኑ ሓቑ። ንዘበናት ዘድከመኪ ስቓይ ምስ መከራ ኣደራዓኪ ተቐንጢጡ ክትኮንልና ሓራ። ኣኽሊሉ። ምቅላስና ንዓኺዩ ንሓዳስ ኤሪትራ። ምቅላስናስ ንዓኺዩ ንሓዳስ ኤሪትራ። ብዘየገድስ ትኽፋት ትጽብቕ ዝመሰለት ትምሰል፣ ኣብ ዝውንኖ ኩሉ ኣለዋ መሰል። እንታይ ገደሶም እድገት ሃብትም ንዓይ ይሕሰመኒ፣ መንደለይ ብዘይከኣ ተስፋ ዝበኒ። ብዘየገድስ ትኽፋት ትጽብቕ ዝመሰለት ትምሰል፣ ኣብ ዝውንኖ ኩሉ ኣለዋ ኣኽሊሉ ኣብ ስቱድዮን ላይቭን ፍልልይ ኣለዎ ዶ? መሰል። ብኮኾብ ሰማይ ሓበሪ ብወርሒ ለይቲ መዳሪ። ፍሒራ። ኩሉ ትዕዘብ ፈጣሪ ኣየብዛሓለይ ዶ ጣዒ። ሰናይት ዓለም ናበላ እባ ዝርግሑ በሉላ። ኣሎ ዶ ጌና ነቒላየ ወይስ ናብ ቤታ ናብ ካብ ማን ኮን ኣላ ዝያዳ ኣይታለም ኣበላ ኮምፓስ ዘርግሑ በሉላ። ኣላ ዶ ጌና ነቒላ ወይስ ናብ ቤታ? እዚ ብላይፍ ዝደርፎ ዘሎ ይጥዕም ሓቂ ዶ? ምክንያቱ እዚ ተመሊኡ ዘሎ ናይ ነዊሕ ዓመታት ስለ ዝኾነ ናይ ስቱድዮ ሽግር ነይርዎም ክኸውን ይኽእል እዩ ገለመለ። እቲ ብዘይ ሙዚቃ ዝደርፎ ዘሎ ከማን ይጥዕም። ሰናይት ኣለም ኣበላ ኮምፓስ ዘርግሑ በሉላ። ኣላ ዶ ጌና ነቒላ? ኣብርሃም ኣፈወርቂ። እንታይ ፍልልይ ኣለዎ ዳሞ? እቲ ኖርማል ዝደርፎ ደሎ እቲ ስቱድዮ መሊኡ ሪከርድ ዝገበሮ እንታይ ፍልልይ ኣለዎ? ስምዑ ኣለኹም። ናይ ኣብርሃም ኣፈወርቂ ሕጂስ ዋላ እቲ ብሕጂ ንሪኦ ዘለና ናይ ስቱድዮ ዝተመልአ ፍልልይ ከም ዘይብሉ ርዱእ እዩ። እሱ ኢና ንሰምዕ ነይርና። ትዕቢት ዘለዎ። እዛ ደርፊ እዚኣ፣ እዛ ጀማል ሮሞዳን ዝደርፋ ዘሎ ደርፊ፣ እስኪ እሱ ክሳብ ዝውድእ ናይ መን ምዃና እስኪ ክትግምቱ ፈትኑ። ኣብ ኮመንት ጸሓፉ እስኪ፣ ናይ መን ምዃና ዝፈልጣ ኣብ ኮመንት ጸሓፉ። ፍጡር ወዲ ሰብ ዘየስተውዕል ዘይሓስብ ድኻ ሓንጎል እዩ ከንቱ ዝዛረብ ዓጽሚ ዝሰብር ብመሪር ቃላት ህውከተኛ ጭራ ፍጥረት ነቓዕ ቦታ መደበር ትዕቢት ብመንደቕ ናይ ቃላት መሕብኢ ዝስርሕ ደፋር ትዕቢተኛ ንሰማይ ዝኹሕኩሕ መሓዛ እንስሳ ከም ከልቢ። ባይ ዘ ወይ፣ ዝገርም ዝገርም ደርፊ ክትሰምዖ ዘለኩም ደርፊ እዩ። እዚ ደራፋይ እዚ ዮኑስ እብራሂም ይበሃል። ናይ ቀደም ደራፋይ እዩ፣ ሕጂ የለን ብህይወት። ግን መብዛሕትኦም ናይ ቀደም ደረፍቲ ወይ ከዓ ናይ ቀደም ሰባት ክዕልሉ እንድሕር ሰሚዕኩም ብዛዕባ ዮኑስ እብራሂም፣ ንጉስ ናይ ስቴጅ እዩ ዝበሃል ነይሩ፣ ንጉስ ናይ መድረኽ እዩ ተባሂሉ ዝፅዋዕ ነይሩ ማለት እዩ። ባይ ዘ ወይ፣ ደርፍታቱ ክትሰምዖ ፈትኑ። ገለ ገለ እስኪ ካብቲ ኣብ ስቴጅ ቅድሚ ምድራፉ ክኣቱ ከሎ ዝብሎም ነገራት ንርአ። ነቶም ዝረሳዕኩምኒ ክትዝክሩኒ፣ ነቶም ዘይትፈልጡኒ ክትላለዩኒ፣ ዕድመን ጥዕናን ዝሃበኒ ጌታ ምስጋና ይኹኖ። ድሕሪት ክምለስ፣ ህዝቢ ኤሪትራ ብፍሽኽታ ስኑ፣ በጣቕዒት ኢዱ፣ ብጻዕዳ ልቡ ስለ ዘዕበየኒ፣ እቲ ዘዕበየኒ ሃቡኒ፣ ወነይ ክበኩም። ስለዚ ጋይስ፣ ናይ ሎማዓንቲ ቪድዮ እዚ መስል ነይሩ። ድሕሪ ፈቲኹሞ ላይክ ግበሩ፣ ሓደሽቲ ድሕሪ ኮንኩም ሳብስክራይብ። ክሳብ ኔክስት መደብ ንራኸብ።